እዙይ ሬዲዮ ኤረና ድምጽ ራዲዮ ኤረና ዕለታዊ ዜና ኤርትራ ወፍሪ ክካየደለን ካብ ዘይምችኣ ሃገራት ተባሂላ ንሶማል ጥራይ ቀዲማ ኣብ ካልኣይ ደረጃ ተሰሪዓ። ባንክ ዓለም ኣብቲ ዶዊንግ ቢዝነስ 2020 ብዝብል ኣርእስቲ ኣብ ዘቕረቦ ዓመታዊ ጸብጻብ ንመጽናዕቲ ዝሓጸየን 190 ሃገራት እየን። ኒውዚላንድን ሲንጋፖርን እዘን ወፍርን ንግድን ዝምችኣ ሃገራት ተባሂለን ቀዳመይትን ካልኣይትን ክኾና እንከለዋ በንጻሩ ኣብ ድሕሪት ኣብ መበል 189 ከምኡ ድማ 190 ተሰሪዐን ዝርከባ ድማ ኤርትራን ሶማልን እየን። ኤርትራ ብደረጃ ዓለምን ኣፍሪቃን ነታ ርጉእ ማእከላይ መንግስቲ ዘይብላ ሶማል ጥራይ ቀዲማ ንወፍርን ንግድን ዘይትምችእ ሃገር ክትበሃል እንከላ ኣብዛ ኣህጉር ንንግዲ ዝመችኣ ሃገራት ሞሪሸስን ሩዋንዳን ተረቂሐን ኣለዋ። ኣብዚ መጽናዕቲ ኣብ ግምት ካብ ዝኣተወ 12 ነጥብታት ብቑዕ ግሉጽን ተሓታትን ምሕደራ መንግስቲ ናይ ወፍርን ቁጠባን ፖሊሲ ፍቓድ ንግዲ ወይ ወፍሪ ንምውናን ዝሕለፍ ምምሕዳራዊ መሰናኽላት ውሕስን ስሉጥን ኣጠቓቕማ ባንክን ዲጂታላዊ ኣገልግሎት ናይ ባንክ ካርድ ማለት ክሬዲት ካርድን ይርከቦ። ኣብ ኤርትራ ብዘይካቲ ኣብ ዕደና ዝካየድ ዓበይቲ ናይ ወፃኢ ወፍርታት ኣብ ካልእ ጽላታት ንዘቤታውያን ይኹኑ ኣህጉራውያን ወፈርቲ ዘተባብዕ ፖሊሲ ከምዘየለ ይጠቅስ። ብሰንኪ ድማ ኣይኮነን ዶ ናይ ወፃኢ ወፍርታት ናብ ኤርትራ ከኣትዉ ኣብ ኤርትራ ዝነበሩ ኤርትራውያን ወፈርቲ እውን ናብ ዩጋንዳ፣ ደቡብ ሱዳን፣ አንጎላ፣ ሩዋንዳን ካልኦት ሃገራትን ክስደዱ ተገዲዶም እዮም። ካብ 21 ክሳብ 26 ጥቅምቲ ኤርትራ ናብ እትርከበን ሃገራት ቀርኒ ኣፍሪቃ ዑደት ዘካየደት ምክትል ዋና ጸሓፊ ሕቡራት ሃገራት ኣሚና መሐመድ ኣብቲ ዞባ ናይ ሰላም ተስፋ ከም ዘሎ ገሊጻ። ንሳ ናብ ኤርትራ፣ ኢትዮጵያ፣ ጅቡትን ሶማልን ብምብጻሕ ምስ መራሕተንን ላዕለዎት ሰበስልጣን ዘን ሃገራትን ተዘራሪባ። ኣብ ርእሲ እዚ ኣብ ፖለቲካ ቁጠባን ዝተፈላለዩ ማሕበራዊ ንጥፈታት ምስ ዝዋፈራ ደቂ ኣንስትዮ እቲ ዞባ ተመያይጣ። እታ ላዕለወይቲ በዓል ስልጣን ሕቡራት ሃገራት ዘንጸላልዉ ዘለዉ ብድሆታት ንምፍታሕ ሃገራት እቲ ዞባ ብሓባር ክሰርሓ እውን ተሓሳሲባ። ዕላማ ዑደታ ብኣውርኡ ኣብ ደቂ ኣንስትዮ ሰላም፣ ድሕነት ከምኡ ድማ ምዕባለ ዘተኮረ ምንባሩ ብሪሃ። ዞባ ቀርኒ ኣፍሪቃ ብምልኪ ዘይብቑዕ ምሕደራ መንግስቲ ናይ ብሄር ግጭታት፣ ጥሜት፣ ድሕረትን ድሕነትን ዝተፈልጠ ዞባ ዓለምና እዩ። ኣብዚ ዞባ ካብ ዝርከባ 5 ሃገራት ኣብ ኢትዮጵያ፣ ሱዳንን ሶማልን ለውጥታት ክረአ እኳ እንተጀመረ ኣብ ኤርትራን ጅቡትን ግና ንነዊሕ ዓመታት ኣብ ስልጣን ዘለዉ መራሕቲ እዮም ዘለዉ። ብፍላይ ፕረዚደንት ኤርትራ ኣቶ ኢሳያስ አፈወርቂ ን28 ዓመታት ኣብ ስልጣን ብምጽንሑ ኣብ ዞባ ቀርኒ ኣፍሪቃ ቀዳማይ ደረጃ ሒዙ ዝርከብ። ብኻልእ ወገን መበል 23 ዓመታዊ ኣኼባ በይነ መንግስታዊ ኮሚቴ ላዕለዎት ሰመዝን ክኢላታትን ቁጠባዊ ኮሚሽን ኣፍሪቃ ካብ 5 ሕዳራት ሒዙ ኣብ ኣስመራ ይካየድ ኣሎ። ኣብቲ ሎሚ 7 ሐሙስ ሕዳር ዝዛዘም ኣኼባ ካብ 14 ሃገራት ምብራቕ ኣፍሪቃን መሻርክቲ ውድባትን ማሕበራትን ዝተወከሉ ልዕሊ 200 ሰባት ይሳተፉ ኣለዉ። ኣብ ኢትዮጵያ ቀዳማይ ሚኒስተር ኣብይ ኣብ ስልጣን ካብ ዝመጻሉ ክሳብ ዝእዋን እዚ ልዕሊ 30 ኣብያተ ክርስቲያን ከም ዝተቓጸላ ማዕከን ዜና ሲቢኤን ገሊጹ። መብዛሕትአን እተን ዝተቓጸላ ኣብያተ ክርስቲያን ኣብ ክልላት ኦሮሞን ሶማልን ዝርከባ እየን። ግዳይቲ ምቅጻል ዝኾና ዘለዋ ኣብያተ ክርስቲያን ኣብ ትሕቲ ኦርቶዶክስ ተዋህዶ ዝተጠርነፋ እየን። ኣብታ ሃገር ብዘይካቲ ጸጸኒሑ ዝጓሃር ዘሎ ናይ ብሄር ግጭታት ጎኒ ጎኑ ሃይማኖታዊ ረጽምታት እውን ይለዓል ከም ዘሎ ክግለጽ ጸኒሑ እዩ። ቀዳማይ ሚኒስትር ኣብይ ኣሕመድ ናብ ስልጣን ካብ ዝመጽእ ኣብዚ 1 ዓመትን መንፈቕን ብሰንኪ ናይ ብሄርን ሃይማኖታዊ ግጭታትን ኣማይት ዜጋታት ሃገር ክቕተሉ እንከለዉ ልዕሊ 1 ሚልዮን ሰባት ካብ መነባብሮኦም ተመዛቢሎም እዮም። ኣብ ናይ ብሄር ምትፍናን ተሸሚማ ዘላ ኢትዮጵያ ዝመጽእ ዓመት ኣብ ወርሒ ግንቦት ተካይዶም ምርጫ ዝበኣሰ ግጭታት ክጓሃር ከም ዝኽእል ዝተፈላለዩ ወገናት ብኣግኡ የጠንቅቑ ኣለዉ። ዜና ኣብዚ ይፍጸም። إذاعة إرنا الدولية صوت أريتري مستقل. ሬድዮ ኤረና ናጻ ድምፂ ኤርትራውያን